እቲ ዝመጽእ ወለዶ መጺኡ ኣሎ፣ ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሰላምታና ተቐበሉ። ዝኸበርኩም ተኸታተልቲ፣ ትሕዝቶ መደብና እንሆ ናባኹም ተዳልዩ ኣሎ። ነዚ መደብ ኣብ እዋኑ ንምክትታል መታን ክትክእሉ ኣብ ዩቱብ ዝርከብ ቻነል መስትያት ቤትና ሳብስክራይብ ብምግባር ስሉጥ ኣገልግሎት ክትረኽቡ ከም እትኽእሉ ከነበስረኩም ንፈቱ። መስትያት ቤትና ንሓቀኛ ምስሊ ኤርትራ ንምጽብራቕ ደው ዝበለ፣ ብመንገዲ ቻነል መስትያት ቤትናን ፌስቡክን ዝመሓላለፍ ዝተፈላለየ እዋናዊ ዛዕባታት ሓቂ ተቐኒቱ ናባኹም ዝበጽሕ ናይ ፍትሒ መልእኽቲ እዩ። ኣብቲ ኣነ ዝዓበኹሉ ቤተሰብ ብትምህርተይ ዝሓመቕኩ ኣነ እየ ነይረ። ትምህርቲ ክርድኣኒ ስለ ዘይክእል ወይ ብተፈጥሮይ ድንዝዝቲ ስለ ዝነበርኩ ግን ኣይኮነን። ንኸጽንዕ ይኹን ብዛዕባ ትምህርቲ ክሓስብ ግዜ ስለ ዘይነበረኒ እዩ። ኣብ ገዛና ኩሉ ንዓይ እዩ ዝሕምቕ። እቶም ካባይ ዝዓብዩ ይኹን ካባይ ዝንእሱ ኩሎም ንዓይ እዮም ዝልእኹኒ። ገለ ነገር ክጠፍእ እንከሎ ኣነ እየ ተጠርጣሪት። ኣብቲ ገዛ ዝኾነ ሰብ ክቕጥቅጠኒ ዳርጋ ቅቡል እዩ። ካብ ርሑቕ ሃገረሰብ ናብ ኣስመራ ክመጽእ እንከለኹ፣ ካብ ኣብ መዕበዪ ዘኽታማት ምስ እንዳ ሓወቦይ ክቕመጥ ከም ዝሓይሽ ቤተሰብ ስለ ዝተረዳድኡ እዮም። ኣነ በቲ ናይ ሽዑ ኩነታተይ ተሓቲተ ዝመርጸሉ ዕድመ ኣይበጻሕኩን ነይረ። ኣቦይ ድኻ ስለ ዝነበረ፣ ድሕሪ ሞት ኣደይ እውን ንበይኑ ክነብር ስለ ዝመረጸ፣ ምናልባት ካብ ኣብ ርሑቕ ገጠር ናብራ ምስ ሰይተቦ፣ ምስ እንዳ ሓወቦ ኣብ ከተማ እንተዓብየ ደሓን ዝኾነ ናይ ህይወት ዕድል ከጋጥመኒ ይኽእል እዩ ኢሉ ብምሕሳብ እዩ ናብ እንዳ ሓወቦይ ኣረኪቡኒ። ኣብቲ እዋን ገና ህፃን ጓል 8 ዓመት እየ ነይረ። ኣደይ ንዓይ ክትሓርስ ከም ዝሞተት ድሒረ እየ ብሰበሰብ ሰሚዐዮ። መልክዓ እንታይ ከም እትመስልን ጠባያ ከመይ ከም ዝነበረን ግን ዝፈልጦ ነገር ኣይነበረንን። ዝኾነት ሰበይቲ ክርኢ እንከለኹ ግን ኣደይሲ ከምዚኣ ዶ ትመስል ነይራ ትኸውን እናበልኩ ወትሩ እየ ምስ ሕልናይ ዘዕልል ነይረ። ብፍላይ ነቶም መዛኖይ ደቂ ዓድና ኣዴታቶም ክጻወቱ ጸኒሖም ንገዛ ወሲደን ነብሶም ሓጻጺበን ቅጫ ሰንኪተን ክቕርባሎም እንከለዋን ምሸት ርእሶም እናሓኸኻ ከደቅስኦም እንከለዋ ክርኢ እንከለኹ ብቕንኢ ሕርር እየ ዝብል ነይረ። ናብ እንዳ ሓወቦኺ ኬድኪ ክትነብሪ ኢኺ ምስ ተባሃልኩ፣ እታ ብቐዳምነት ክፈልጣ ዝሃረፍኩ ነገር ንሓወቦይ ሰበይቲ ኣላቶን የብሉን ምፍላጥ እያ ነይራ። ሓወቦይ ኣብ ከተማ ከም ዘሎን ግን ብዕድመ ስለ ዝሸምገለ፣ ከምቲ ቅድሚ ኣነ ምውላደይ ንንግደት ዓድና ዓመት ዓመት ዝመላለሶ ዝነበረ፣ ሎሚ ኣነ ድሕሪ ምውላደይ ብሰንኪ እርጋን ንዓድና ምምጻእ ስለ ዝገደፎ ብዕላል ጥራሕ እየ ዝፈልጦ ነይረ። ንዕኡ ጥራሕ ዘይኮንኩ፣ ነታ ካብ ጓል 8 ዓመት ንደሓር ንኽነብረላ ዝተወሰነትለይ ከተማ ኣስመራ ርእየያ ኣይፈልጥን እየ ነይረ። ነቦይ ክናፍቕ ምዃነይ ይርድኣኒ እኳ እንተነበረ፣ ኣብ እንዳ ሓወቦይ መተካእታ ኣደይ ክትኮነኒ እትኽእል ኣደ ክረክብ ምዃነይ ተስፋ ስለ ዝገበርኩ፣ ሓጎሰይ መግለጺ ኣይነበሮን። ንመዓልቲ ምኻደይ ብዓቢ ህርፋን እየ ዝጽበዮ ነይረ። ካብ ዓድና ናብ ኣስመራ ንምምጻእ መጀመርያ ናብቲ ኣውቶቡስ ዝርከባሉ ሓውሲ ከተማ ንምብጻሕ ናይ 4 ሰዓታት ናይ እግሪ መንገዲ ስለ ዝነበሮ፣ እቲ ክቱር ህርፋነይ ቀልጢፈ ከይበጽሖ ዕንቅፋት ኮይኑኒ እዩ። 4 ሰዓታት ደድሕሪ ኣቦይ በቲ ህልም ዝበለ ኣጻድፍ ከብከብ እናበልኩ ምስ ብርቱዕ ድኻም ናብታ ሓውሲ ከተማ ምስ በጻሕኩ ግን፣ ኣቦይ ንፈለማ እዋን ዝጠዓምክዎ ዝሑል ኮካ ኮላ ስለ ዝዓደገለይ ጠለስ ኢለ ድኻመይ መለስኩ። ብሓቂ በቲ መቐረት ቅድሚ ሽዑ ዘይጠዓምክዎ ጸሊም ኮካ ኮላ ስለ ዝተገረምኩ እየ መስለኒ፣ ሓንቲ ምስ መዓኩ ነታ ጥርሙዝ ኣበይ ከም ዝበጽሐት እየ ዝዕዘባ ነይረ። ቀልጢፋ ከይትውድኣኒ እናበቐቕኩ እየ ሰትየያ። ኣቦይ ግን ቀልጢፍና ናብ ከተማ ክንኣቱ፣ ኣውቶቡስ እንተስኢንና እውን መሕደሪ ስለ ዘይነበረና ቅልጥፍ ቅልጥፍ ኢለ ክሰትዮ ከም ዘለኒ እዩ ዝህውጸኒ ነይሩ። ትብለጽ፣ ክሳብ ሕጂ ወዳእክዮን እናበለ ብፍርቂ ልቡ ምስ ወትወተኒ፣ ነታ ተሪፋ ዝነበረት ጽንቃቕ ውሕጥ ኣቢለ ብድድ በልኩ። ኣቦይ ድኽነት ገዲፍካ ሓላል እዩ። ንዓይ ምስ ወለደ ድሕሪ ሞት ኣደይ ንበይኑ እዩ ኣዕቢኒ። ደሓር ግን ክምርዖ ወሲኑ። ኩነታቱ ኣብ ሕጂ ኮይነ ከንብቦ እንከለኹ ግን ናይ ኣደይ ፍቕሪ ኣይወጸሉን ነይሩ። ኣብቲ ዶራን ኮፍ ኢልናሉ ዝነበርና ከባቢ እንዳ ኣውቶቡስ ሓደ ቆልዓ ናባና ገጹ ቀሪቡ፣ "ኣስመራ ኣስመራ ዝመልአት ኣስመራ ኣስመራ" ክብል ኣቦይ ስለ ዝሰምዖ፣ ዝሓዞ ንእንዳ ሓወቦይ ዝኾኖም ናይ ዕፉን መሸማዕ በቲ ሓደ ኢዱ፣ በቲ ሓደ ኸኣ ንኣእዳወይ ምንጥል ኣቢሉ ናብቲ ኣውቶቡስ ጎየየ። ብዕድል ኣብተን ተሪፈን ዝነበራ ወናብር ኮፍ ክንብል ከኣልና እሞ ጉዕዞ ተጀመረ። ካብቲ ንፈለማ እዋን ዝሰተኽዎ ኮካ ኮላ ንላዕሊ ሃሪፈያ ዝነበርኩ መኪና ግን ጸኒሓ ኣይተሰማማዓትንን። ብሓቂ መኪና ከምዚ እንተኾይና ክትፍቶ ዘይብላ ግናይ ነገር እያ በልኩ። ልበይ ዕግርግር በለኒ። እቲ ዝሰተኽዎ ኮካ ኮላን ዝበላዕክዎ ባንን ንላዕሊ ክወጽእ ደለየ። እንተኾነ ተቓለስክዎ። ኣብ መወዳእታ ግን ስዒሩኒ ብሃንደበት ሰደድክዎ። ዑዕ ክብል ዝሰምዑኒ ሰባት፣ ገሊኦም ፌስታል ሃብዋ፣ ገለ ኸኣ ጥቓ መስኮት ቀይርዋ ክብሉ ሰማዕክዎም። ንላዕሊ ከብለኒ እንከሎ ናህሪ ስለ ዝነበሮ፣ ነቶም ኣብ ቅድመይ ዝነበሩ ሰብኣይ ነጸልኦም ስለ ዘበላሸኹሎም፣ ኣይ እናበሉ ማይ ገይሮም ክቕንጥጥዎ ጀመሩ። ኣቦይ በቲ ዝገበርክዎ ተማሪሩ ድርዕ ኣበለኒ እሞ ገንሓኒ። እንተኾነ እቲ ዕግርግር ክገድፈኒ ስለ ዘይከኣለ፣ ኣውቶቡስ ደው ኣቢሎም ኣብ ርእሰይ ማይ ከዓውለይ። ብሰንኪ እዚ ሕማመይ ነቲ ጉዕዞ ኣዝየ ጸላእክዎ። ብሓቂ ምርር በለኒ። መዓስ ኣስመራ ከም እንኣቱ እውን ዓቕለይ ጸበበኒ። ኣቦይ 10 ግዜ "ሕጅስ ቀሪብና ኢና" ይብለኒ ስለ ዝነበረ፣ ተስፋ እናገበርኩ ይጓዓዝ እኳ እንተነበርኩ፣ ምስ ነውሐ ግን ነቦይ ምእማን ሰኣንክዎ። ርእሰይ ጽሩር ይብለኒ ስለ ዝነበረ፣ ዓይነይ ዓሚተ ድንን ኢለ ክጓዓዝ ፈተንኩ። መቸም ዘይሓልፍ የለን፣ ኩሉ ይሓልፍ እዩ። ድሕሪ ናይ ሰዓታት ጉዕዞ ናብ ብሎኮ ኣስመራ ገጽና ተጸጋዕና። ብጥቓና ሓንቲ ዓባይ ነፋሪት ካብ ቀረባ ርሕቀት ስለ ዝተዓዘብክዋ፣ ነቲ ሕማመይ ርስዕ ኣቢለ ክምሰጥ ጀመርኩ። ተመስጦ ሓድሽ ዓለም ምዃኑ እዩ። ናብ ውሽጢ ከተማ ገጽና ምስ በጻሕና ዝገረመኒ ነገር እንተነይሩ ግን፣ እቲ ብዝሒ ገዛውትን ህዝብን እዩ። እዚ ኩሉ ህዝቢ ተጨቓጪቑ እንታይ ሓሪሱ ክበልዕ እዩ እናበልኩ እውን ምስ ዕድመይ ዘይከይድ ሕቶታት እናልዓልኩ ብውሽጠይ ተጨነቕኩ። እቲ ሰብ ንሓድሕዱ ከም ዘይፋለጥ ግን ብኣጋኤ ቆብ ኣቢለዮ። ከመይሲ ተረጋጊጾም እዮም ዝሓልፉ። ግደ ሓቂ ክንደይ ኢልካኸ ክትፈልጥ? ኣብ ዓድና ኣብ መንገዲ ዝጸናሓካ ሰብ ኩሉ ፈላጢኻ እዩ። ንደቓይቕ ከኣ ሰላምታ ትለዋወጥ። ኣብዚ ግን በንጻሩ እዩ። ገሊኡ ኣውቶቡስ ከይትገድፎ ዝጎዪ፣ ገሊኡ ስራሕ ረፊድዎ ዘብዘብ ዝብል፣ ኮታስ ኩሉ ዋኒኑ ክገብር ናይ ሰብ ዕጥጥ ዝብሎ ኣይመስልን። ወዮ ከተማ ለካ ከምዚ እዩ። በቃ ነናብራኻ። እቲ ህዝቢ በበይኑ እዩ ዓይነቱ። ገለ ከም ባህሊ ዓድና ዝለበሳ ኣንስቲ ትርኢ፣ ገለ ድማ እስራኤል ዝመስላ እቲ ጨጉረን ፋሕ ዝበለ፣ ከምዚ ናይ ወዓግ ዓድና ብትን ኢሉ ሕብሪ ዝተለኸየ እዩ። ገለ መንእሰያት ከም ሰብኡት ዓድና ስረኦም ኣብ መዓንጣኦም ዝዓጠቑ፣ ገለ ድማ ክትመሉቕ ንእሽቶ ዝተረፈታ ገፈፍ ትብል ስረ ወድዮም ላዕልን ታሕትን ይብሉ። ገለ ምስ ሰብ ምዝራብ ዘጽልኦም ክመስሉ ኣብ ኣእዛኖም ገለ ነገር ሰኪዖም ነቲ ጥቕኦም ዘሎ ወላ ከበር ኣይገብሩሉን። ወይ ከተማ ብዙሕ ዝዓይነቱ ህዝቢ እዩ ዝሰፍራ። እንተ ተዓድና እሞ ሓላል እያ። ኩልና ሓደ ዓይነት፣ ኩልና ንሓድሕድና ንፋለጥ። ኣላብሳናን ኣከናውናናን ከም ባሕሪ ዓድና እዩ። መቸም ንኸተማ መምጸአይ እቲ ናይ ኣውቶቡስ ሓርጎጽጎጽ ገዲፍካ፣ ነቲ ኣብ ህይወተይ ንፈለማ እዋን ዝረኣኽዎ ከተማ ተመሲጠ እየ። ሓወቦይ ካብዚ ኩሉ ርሻናት ኣስመራ ገዛ እንዳ ሓወቦይ ከመይ ኢሉ ክፈልጣ ከም ዝኽእል ሕርብት በለኒ። ንበይነይ ከኣ ሓደ ሓሳብ መጻለይ። እንዳ ሓወቦይሲ ኣብ ርሻን ዶ ይነብሩ ይኾኑ ዋላስ ኣብ ታሕቲ? ኣብ ርሻን እንተዝነብሩስ ከመይ ግርም ምኾነ በልኩ። ክፈልጥ ኣዝየ ስለ ዝተሃወኽኩ ድማ ነቦይ ሓተትክዎ። ግን ንዓይ ባህ ዘየብል መልሲ ሃበኒ። ኣብ ርሻን ኣይኮነን ናብርኦም። ሓወቦይ ሸሞንተ ቆልዑ ከም ዘለውዎን ኣብ ክልተ ኸፍሊ ተጨቓጪቖም ዝነብሩ ድኻታት ስድራ ምዃኖም እውን ወሲኹ ሓበረኒ። ደሓን ሸሞንተ ቆልዑ እንተለዉ ደኣ ግርም ኣይጽምወንን እዩ፣ መጻወትቲ ክረክብ እየ ኢለ እውን ባህ በለኒ። ኣብቲ እዋን ትርጉም ተጨቓጭቕካ ምንባርን ድኽነትን ብዙሕ ዝርድኣኒ ኣርእስቲ ኣይነበረን። ቆልዓ ምዃን ጥዑም እዩ። ኣብ ናትካ ዓለም ኢኻ ትነብር። ተንኮላት ዓበይቲ ኣይርድኣካን። ንኹሉ ብግርህነት ትቕበሎ። ክሳብ እንዳ ኣውቶቡስ ብእግርና ሓያሎ ምስ ከድና ኣብ መንበሪ ገዛ እንዳ ሓወቦይ ከተፍ በልና። ክቡራት ተኸታተልቲ መስትያት ቤትና፣ እዛ ክትከታተልዋ ዝጸናሕኩም ኣብ ሓቀኛ ዛንታ ዝተመርኮሰት መስገደል ዝተባህለት ዛንታ ንሎሚ ቀዳማይ ክፋላ ሰሚዕኩም ኣለኹም። ኣብ ዝመጽእ ሰሙን ድማ ካልኣይ ክፋል እናበለት ንነዊሕ ክፋላት ክትቅጽል እያ። ምክትታልኩም ኣይፈለየና።